الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ ኣለኹም? ጸጋ ጥዕናኹም። ዝሓለፈ ደርሲ ብዛዕባ ዝፈትዎን ዝጸልእዎን ሰይድና መሓመድ ሰለላሁ ዐለይሂ ወሰለም ገሊጽና ነርና። ካብቲ ንሳቶም ዝፈትዎ ብዙሕ ገሊጽና። ኣብቲ ንሶም ዝጸልእዎ ሰለላሁ ዐለይሂ ወሰለም ተዘራሪብና ነርና። ካብቲ ዝጸልእዎ ንምሳሌ ሓሶት። ሓሶት ብጣዕሚ ይጸልእዎ እዮም ኢልና። ከምኡ እውን ኣጢራ፣ እሱ ኸዓ ያኒ ገለ ነገር ይርሕሰኒ እዩ ኢልካ ወይ ከዓ ነዚ ሃስየኒ ኢልካ ምሕሳብ፣ እዚታት እውን ሰይድና መሓመድ ሰለላሁ ዐለይሂ ወሰለም ይጸልእዎ ነይሮም። ወዓላ ረቢኩም ተወከሉ ይብሉና ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ካብቲ እውን ዝጸልእዎ ዘኪርና ነርና፣ እቶም በዓል ሕማቕ ጠባይ ዝኾኑ ዝሓዙ፣ ሕማቕ ጠባይ ዝሓዙ፣ እዚኣቶም እውን ሰይድና መሓመድ ሰለላሁ ዐለይሂ ወሰለም ከም ዝጸልኦም፣ ወንሳቶም ከኣ የውም ኣልቅያማ እቶም ዝረሓቑ ሰባት እዮም ኣብ ቅድሚ ዓይኒ ሰይድና መሓመድ ሰለላሁ ዐለይሂ ወሰለም ኢልና። እወ ክቡራት ሰማዕትና፣ እዚታት ከምዚ ክንብል እንከለና፣ ካብ ረቢ ስብሓነ ወተዓላ ዝገለጸልና፣ ለቀድ ካነ ለኩም ፊ ረሱሊላሂ ኡስወቱን ሐሰነ ሊመን ካነ የርጁ ላሃ ወልየውም ኣልኣኽር። ካብቲ ሓደ ሓደ ነገራት ከኣ ዝጸልእዎ ዝነበሩ ሰይድና መሓመድ ሰለላሁ ዐለይሂ ወሰለም ሽም፣ ሕማቕ ሽም ምሃብ፣ ሕማቕ ሽም ምሃብ። ወሰይድና መሓመድ ዐለይሂ ሰላቱ ወሰላም ንክንደይ ሰባት ሽሞም ቀይሮሞ እዮም። ንክንደይ ሰባት ሽሞም ቀይሮሞ። እዚታት ብግልጺ ዝሓለፈ ደርሲ ተዘራሪብናሉ ነርና ማለት ኢና። ሕጂ ኣብ ሓድሽ ነገር ክንኣቱ ኢና። ካብቲ ሰይድና መሓመድ ሰለላሁ ዐለይሂ ወሰለም ዝጸልእዎ ነገር ከኣ ሽጉርትን ሽጉርቲ ጻዕዳን ምብላዕ። እዚ ሕማቕ ጨና ስለ ዝህብ፣ ወሰይድና መሓመድ ሰለላሁ ዐለይሂ ወሰለም መላኢካ ስለ ዝምጽዎ፣ ወነቲ ሰብ ከኣ ወዲ ሰብ ድማ ኣዝያ ንዕኡ ሕማቕ ሳዕስም ስለ ዝኾነ፣ እዘን ክልተ ኣእዋም ካብኣተን ከይትበልዑ ኢሎምና። እንተ ደኣ ናብ ሰላት ትመጹ ተኾንኩም፣ ናብ ሰላት ትመጹ ተኾንኩም፣ እዘን ክልተ ኣእዋም፣ ኣብ ካልእ ካልእ፣ ኣብ ገለ ገለ ሓዲስ ድማ ኸቢሰተይን፣ ኸቢሰተይን ኢሎም ጸዊዖመን ሰይድና መሓመድ ሰለላሁ ዐለይሂ ወሰለም። ስለዚ ካብ ሽጉርትን ሽጉርቲ ጻዕዳን ክንበልዕ፣ በሊዕና ንመስጊድ ክንከይድ ተኸልኪልና ኢና። በሊዕና ንመስጊድ ክንከይድ ተኸልኪልና ኢና። عن أبي أيوب الأنصاري رضي الله تعالى عنه قال: كان رسول الله صلى الله عليه وسلم إذا أتي بطعام أكل منه وبعث بفضله إلي، وبعث بفضله إلي، وأنه يبعث إلي يوما بفضله، وأنه بعث إلي يوما بفضلة لم يأكل منها لأن فيها ثوما، فسألته: أحرام هو؟ قال: لا، ولكني أكرهه من أجل ريحه. قال: فإني أكره ما كرهته. هذا الحديث رواه مسلم. ኣብዚ ሓዲስ እዚ በዓል ኣቡ ኣዩብ ኣልኣንሳሪ ንሰይድና መሓመድ ዐለይሂ ሰላም ስለ ዝተቐበልዎም ገዝኦም ወብልዒ ክቕርብሎም እንከለዉ ኢልካ ሰይድና መሓመድ ሰለላሁ ዐለይሂ ወሰለም ይበልዑ ነይሮም። ዝቐረብኩሎም ብልዒ ይቐርቡ ነይሮም። ወሰይድና መሓመድ ዐለይሂ ሰላቱ ሰላም ንብልዒ የማርጹ ኣይነበሩን ወይ ከዓ ይጸልኡ ኣይነበሩን። ሰይድና መሓመድ ሰለላሁ ዐለይሂ ወሰለም ብጣዕሚ በዓል ጥዑም ጠባይ እዮም ነይሮም። ፈይብለካ ይበልዕ ወበሊዖም ከዓኒ ዝተረፈ ከዓ ይሰድሉ ነይሮም። ወበዓተ ቢፈድሊሂ ኢለያ፣ ካብቲ ብልዒ ዝበልዕዎ ቁሩብ ኣትርፍ ኣቢሎም ንኣቡ ኣዩብ ኣልኣንሳሪ ይሰድዎ ነይሮም። እዚ ከዓኒ ተረፍ ንሰይድና መሓመድ ሰለላሁ ዐለይሂ ወሰለም ክትበልዕ እንከለኻ ብዙሕ ጥቕሚ ኣለካ። ለኣን ተረፎም በረካ ኣለዎ። እንትርፊ ሰይድና መሓመድ ሰለላሁ ዐለይሂ ወሰለም ካልእ ሰብ በረክኡ፣ ተረፍ ብልዑ በረካ ኣለዎ፣ በረካ የብሉን ክንብል ኣይንኽእልን ኢና። ኢላ ሰይድና መሓመድ ሰለላሁ ዐለይሂ ወሰለም። ስለዚ ነቲ በረካ ናቶም ንክወስድ ኢሉ በዓል ኣቡ ኣዩብ ኣልኣንሳሪ ቁሩብ ይገድፍሉ ነይሮም ነቲ ብልዒ ሰይድና መሓመድ ሰለላሁ ዐለይሂ ወሰለም። ወኣነሁ በዓተ ኢለየ የውመን ቢፈድለትን ለም የእኩል ሚንሃ። ወሓደ ግዜ ሰይድና መሓመድ ሰለላሁ ዐለይሂ ወሰለም መኣዲ ተቐሪቡሎም፣ ወካብቲ ሓደ ሸሓኒ ብልዒ ዘለዎ ኢዶም ኣይተንከፉሉን፣ ኢዶም ኣይተንከፉሉን፣ ብምሉኡ መሊሶሞ። ዳሕራይ ኢልካ لم يأكل منها لأن فيها ثوما። ንምንታይ? لأن ሽጉርቲ ጻዕዳ ስለ ዝነበራ ኢሎምኻ። ሽጉርቲ ጻዕዳ ስለ ዝነበራ እታ ብልዒ ሰይድና መሓመድ صلى الله عليه وسلم ኢዶም ወስ ኣይበሉላን። ፈሓቲተዮም፣ أحرام هو፣ ሓራም ድዩ? ንምንታይ ደኣ ካብዚኣ ደይበላዕኩም? እንታይ ደኣ ኾንኩም? ሓራም ድዩ? ኢለ ሓቲተዮም። ኢሎም ሰይድና መሓመድ፣ እኖ፣ ኣይኮነን፣ ሓራም ኣይኮነን። እንታይ ደኣ፣ لكني ኣነ ጸልኦ እየ፣ ሕማቕ ጨና ስለ ዝሓዘ። ብሰበብ እቲ ሕማቕ ጨና ናቱ ኣነ ይጸልኦ እየ በሉ ሰይድና መሓመድ صلى الله عليه وسلم። ዳሕራይ ሰይድና ኣቡ ኣዩብ ኣልኣንሳሪ ኢሉ፣ فإني أكره ما كرهت፣ ንስኻ ትጸልኦ ኸኣ ኣነ ጸልኦ እየ። ንስኹም ትጸልእዎ ሰይድና መሓመድ صلى الله عليه وسلم ኣነ እውን ይጸልኦ እየ በሉ። وهكذا ኣስላማይ ከምዚ ክኸውን ኣለዎ። ዝጸልእዎ ሰይድና መሓመድ ክጸልእ ኣሎ፣ ዝፈትውዎ ሰይድና መሓመድ صلى الله عليه وسلم ክፈቱ ኣለዎ ማለት እዩ። وعن أبي سعيد الخدري رضي الله تعالى عنه قال: لم نعد أن فتحت خيبر فوقعنا أصحاب رسول الله صلى الله عليه وسلم في تلك البقلة، يعني الثوم، والناس جياع، فأكلنا منها أكلا شديدا، ثم رحنا إلى المسجد. ثم رحنا إلى المسجد فوجد رسول الله صلى الله عليه وسلم الريح، فقال: من أكل من هذه الشجرة الخبيثة شيئا فلا يقربن في المسجد. فقال الناس: حرمت، حرمت. فبلغ ذلك النبي صلى الله عليه وسلم فقال: أيها الناس، إنه ليس بي تحريم ما أحل الله لي، ولكنها شجرة أكره ريحها. لكنها شجرة أكره ريحها. እዚ ሓዲስ እዚ ሰይድና ሙስሊም رحمه الله ኣብ ክታቡ ድመስረቶ እዩ። ይብል ሰይድና ኣቡ ሰዒድ ኣልኹድሪ፣ እዚ ሰሓቢ እዚ ጥዑም ዝኾነ ሰሓቢ፣ የርውየልና ንሰይድና መሓመድ እንታይ ኢሎም፣ لم نعد أن فتحت خيبر፣ يعني ብድሕሪ መንጢቃ ኸይበር እተባሃለት ዓዲ ካብ መዲና ሙነወራ 150 200 ኣቢላ ትርሕቕ። እዛ ዓዲ እዚኣ ረቢ ስብሓን ወተዓላ ምስ ከፈታ፣ ብውግእ ገይሮም ሰሓባ ምስ ከፈትዋ፣ ናይ ሰይድና መሓመድ ዓለይሂ ሰላቱ ወሰላም ምስ ኮነት፣ ኣብኡ፣ ያዕኒ እንታይ ዘሪኦም ነይሮም? ሽጉርቲ ጻዕዳ። ሽዑ በቲ ጥምየት ብጣዕሚ ተገዲስና በሊዕና ማለት እዩ። ኣብዚሕና በሊዕና። ኣብዚሕና ምስ በላዕና ንመስጊድ ክንሰግድ ኢና ምስ ከድና፣ ሰይድና መሓመድ ሰለላሁ ዐለይሂ ወሰለም፣ ያዕኒ ኣብ መስጊድ ምስ ከድና፣ ወይ መስጊድ ጨና ንጨና ኮይኑ። እቲ መስጊድ ጨና ንጨና ሽጉርቲ ጻዕዳ። ሽጉርቲ ጻዕዳ ሃነነነነነነን ኢሉ። ሕጂ ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ من أكل من هذه الشجرة፣ ካብዛ ሸጀራ እዚኣ፣ ሕማቕ ዝኾነ ሸጀራ ዝበልዐ መስጊድና ከይቀርቦ፣ መስጊድና ከይቀርቦ ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ድሕሪኡ ሰብ እንታይ ኢሎም? ኣሃ፣ حرمت، حرمت፣ እምበኣር ሓራም ኮይና እያ፣ ሓራም ኮይና እያ ኢሎም። ዳሕራይ ሰይድና መሓመድ እዚ ምስ ሰምዑ ኢሎም፣ ኦ ደቂ ሰባት፣ ኣነ ሓላፍነት የብለይን ረቢ ዝሓለሎ ክሕርም። ሓላፍነት የብለይን ረቢ ዝሓለሎ ክሕርም። ግን ኣነ መጽላኢአይ ነዛ ኦም እዚኣ ብሰንኪ ሕማቕ ጨና ናታ። እቲ ሕማቕ ጨና ካብኣ ድወጽእ ኣነ ብጣዕሚ ይጸልኦ እየ በሉ ሰይድና መሓመድ ሰለላሁ ዐለይሂ ወሰለም። ፈኣብዚ ድማ ኢማም ነወዊ ኢሉ እዚ ነገር እዚ ሓላል ከም ምዃኑ ሰይድና መሓመድ ገሊጾሞ። ወዚ ከዓኒ ብኩሎም ኮታ ዑለማ ሓላል ከም ምዃኑ ኣረጋጊጾም። ላኪን ይጽላእ እዩ ንመስጊድ ክኸይድ። ካብዘን ክልተ እዋም ዝበልዐ፣ ሽጉርቲ ጻዕዳ ወይ ሽጉርቲ ካብአን በሊዑ ንመስጊድ ክኸይድ ይጽላእ እዩ። ገሊኦም ከኣ ኢሎም ሓራም ይኸውን። ወከምኡ ድማ በሊዕካ ሽጉርቲ ኣብ ቅድሚ ዓበይቲ ሰባት ክትዛረብ ወይ ከኣ ኣብ ቦታ ሰብ ዘለዎ ክትቀርብ ኣይግብኣካን እዩ። እዚ ከዓኒ ኩሉ ነገራት ሕማቕ ነገር ጨና ዘለዎ ኣብዚ ነገር እዚ ይኣቱ። ሽጉርቲ ይኹን፣ ሽጉርቲ ጻዕዳ ይኹን፣ ሽጉርቲ ቀይሕ ይኹን፣ ዝኾነ ነገር ሕማቕ ጨና ዘለዎ ኣብዚ ነገር እዚ ይኣቱ። ወካብዚ ነገር እዚ ክቡራት ሰማዕትና እንታይ ንጥቀም? እዚ ዲን ልእስላም ዲን ራሕማ ከም ምዃኑ፣ ወዲን ከዓኒ ጥዕና ከም ምዃኑ፣ ወኩሉ ሻዕ ነቲ ወዲ እስላማይ ከም ድሕግዞ፣ ወኣብ ቅድሚኡ ደው ከም ዝብል፣ ንዝጸልኦ ነገር የርሕቐሉ፣ ንዝፈትዎ ኸዓ የቕርበሉ። እንታይ እዮም ዝብልዎ? ዲን ኣልፊጥራ፣ ዲን ከምቲ ሰብ ዝተፈጥሮ በቲ ረቢ ስብሓነ ወተዓላ ጽቡቕ ስውነት ገይሩ ዝፈጠሮ ከምኡ እዩ በሉ። ስለዚ እዚ ገሊኡ ሰባት ድማ ስብሓንላህ ብጣዕሚ ኣይግደስን እዩ፣ ብኣፉ ኣይግደስን። ሊዛሊክ ክትቀርቦ ኣይትኽእልን፣ ወላ ምስኡ ክትዛረብ ኣይትኽእልን። እቲ ኣፉሲ ኣዑዙ ቢላህ ሚነ ሸይጣን ረጂም ኣስባስላ እዩ ዝጨኑ ወይ ባስካ ጨኑ፣ ባስካ። ነስኣሉላህ ኣልዓፊያ ወሰላማ። ስለዚ ላ መወፅ ኣይገብር፣ ወላ ኣፉ ብማዕጁን ገይሩ ብፍርሻ ገይሩ ወላ ኣይሓፅብ። ንወርሒ፣ ንክልተ ወርሒ፣ ገሊኦም ንዓመት ክትቀርቦም ዘይትኽእል እቲ ኣፍ ጨኑ። ነስኣሉላህ ኣልዓፊያ ወሰላማ። ሊዛሊክ እዚ ነገር እዚ ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ ለውላ ኣን ኣሹቀ ዓላ ኡመቲ ለኣመርቱሁም ብሲዋክ ዕንደ ኩሊ ሰላህ፣ ወፊ ሪዋያ ዕንደ ኩሊ ሰላህ መዓ ኩሊ ውዱእ፣ ኣው ከማ ቃል ሰለላሁ ዐለይሂ ወሰለም። ስለዚ ክቡራት ሰማዕትና፣ እዚ ነገር እዚ ብጣዕሚ ኣገዳሲ ዝኾነ ነገር እዩ። ሰይድና መሓመድ ዓለይሂ ሰላም ክትቀርቦም ከለኻ ብጀካ ጥዑም ጨና ካልእ ካብኣቶም ኣይትጨንውን ኢኻ ኣበደን። ወኩሎም ብሰይድና መሓመድ ዝተኸተሉ መንገዲ ድማ ኩሉ ሻዕ ጥዑም ጨና ምስ ረእሲ እስልምና ነቲ ጥዑም ጨና ኣረጋጊጽዎ፣ ነቲ ሕማቕ ጨና ኸዓ ኣርሒቕዎ። ሓታ መስጊድ ኣፍካ እንተ ደኣ ሽጉርቲ ሽጉርቲ ጨንዩ ኣይትምጻእ ኣብሉኻ። ደሓን ስገድ ኣብ ገዛኻ። ስገድ ኣብ ገዛኻ ከይትመጸና። ሊኣኑ ኣብ መስጊድ መላኢካ ኣለዉ፣ ኣብ መስጊድ ሰገድቲ ኣለዉ። ነዚኣቶም ክትሃስዮም ኢኻ፣ ክሰግዱ ይክእሉን እዮም። ካባኻትኩም ዝረኣየ ወይ ዝሰምዐ ወይ ከዓኒ ያኒ ነዚ ነገር እዚ ሲ ብተጅሩባ ዝረኣዮ ይፈልጥ እዩ ክንዲ ምንታይ እቲ ሕማቕ ጨና። ብሕልፊ ሰብኣይን ሰበይትን ነዚ ነገር እዚ ክግደሱ ኣለዎም። ሰበይቲ ሰብኣያ ክቐርባ እንከሎ ምእንተን ሕማቕ ጨና ከይጨኑ ካብ ኣፋ ኩሉ ሻዕ ኣፋ ክትሓጽብ ኣለዋ። ሰብኣይ ድማ ንሰበይቱ ዝቐርብ ምእንትን ሰበይቱ ከይትጸልኦ ወይ ካብኡ ከይትሃድም ኣፉ ክሓጽብ ኣለዎ። ሊዛሊክ ሰይድና መሓመድ ዓለይሂ ሰላቱ ወሰላም ክኣትዉ እንከለዉ ገዝኦም መወጽ ገይሮም እዮም ብመወጽ እዮም ዝጅምሩ ነይሮም። ምናልባት ኣፎምሲ እቲ ጣህር ዝኾነ ኣፍ ናይ ሰይድና መሓመድ ዓለይሂ ሰላቱ ወሰላም ኩሉ ሻዕ ጣህር እዩ። ብረቢ ስብሓነ ወተዓላ ምስ ዘከረ እዩ። እቲ መልሓስ ኩሉ ሻዕ ሕማቕ ኣይዝክርን እዩ። እቲ ብልዒ ሕማቕ ኣይበልዑን እዮም። ምስዚ ኩሉ ክኣትዉ እንከለዉ ገዝኦም ነዛ መወጽ ኣውጽእ ኣቢሎም ነዛ ስኖም ኣጽርይ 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 ኣቢሎማ እዮም ዝኸዱ። ክሞቱ ከለዉ መዓልቲ እውን ሰይድና መሓመድ ዓለይሂ ሰላም ኣብታ እዋን ምማቶም ኣፎም ኣጽርዮም እዮም ሞይቶም። ያኒ መወጽ ኣብ ኢድ ዓብድራሕማን ብን ኣቢ በክር ምስ ረኣይዎ ሰይድና መሓመድ ተደርብዮም ከለዉ ኣብ ሕቕፎ ስትና ዓኢሻ ከምዚ ኢሎም ምስ ጠመትዎ ክዛረቡ ኣይክእሉ፣ ወላኪን ተረዲኣቶም ስትና ዓኢሻ። መወጽ ዲኹም ደሊኹም? እወ ኢሎማ። ከምዚ ገይሮም ርእሶም ነቕኒቖም ሰይድና መሓመድ ዓለይሂ ሰላቱ ወሰላም ኣሕድግ ኣቢላ ስትና ዓኢሻ ካብ ሓዋ ነቲ ድምውፀሉ ዝነበረ ብትኽ ብትኽ ኣቢላ ብስና መሊሳ ሓዱሽ ገይራ ሕይኽ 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 ኣቢላ ሂባቶም ንሰይድና መሓመድ ሰለላሁ ዐለይሂ ወሰለም። ሽዑ ቀቅድሚ ምማቶም ያኒ ብደቃይቕ እዩ ነይሩ። ቀቅድሚ ምማቶም ብደቃይቕ ኣፎም ኣጽርይ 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 ኣቢሎም ናብ ረቢ ክኸዱ እንከለዉ መዓልቲ ነብሶም ተሓጺቦም፣ ነብሶም ኣጽርዮም፣ ኣፎም ኣጽርዮም እዮም ከይዶም ሰይድና መሓመድ ሰለላሁ ዐለይሂ ወሰለም ንብለኩም። እሞ እዚ እዩ እቲ ኣገባብ ናይ ኣስላማይ ኣፉ ጥዑም ይጨኑ፣ ክዳኑ ጥዑም ይብል፣ ከምዚ እንዳበለ እዩ ዝኸይድ ንብለኩም። ወላሁ ተዓላ ኣዕለም። ክቡራት ሰማዕትና ፋስል ክንምለሰኩም ኢና። ክቡራት ሰማዕትና ተመሊስናኩም ኣለና። እወ ካብቲ ዝጸልእዎ ኸዓ ሰይድና መሓመድ ሰለላሁ ዐለይሂ ወሰለም ኣደብ ዝተባህለ ብልዒ ደብ። ደብ እንታይ እዩ ዓይነቱ? ኣላሁ ኣዕለም። ማለተይሲ ብትግርኛ እንታይ ይበሃል? ከምዚ ገበል እንከሎ ግን ገበል ዓቢ እዩ፣ ወገበል ከዓ ሓራም እዩ ክትበልዖ ተናኻሳይ ስለ ዝኾነ። ላኪን ደብ ንእሽ ዝበለ እዩ። ካብ ጠበቕ ዕብይ ይብል፣ ዕብይ ይብል ክሳዕ ክንዲ ዝበጽሕ ይኸውን። እዚ ኣብ ዓዲ ዓረብ ይበልዕዎ እዮም፣ ክሳዕ ሎሚ እውን ይብላዕ እዩ። ያኒ በረኻ ወሪዶም ንሂዶም ይበልዕዎ እዮም። ፈሰይድና መሓመድ ሰለላሁ ዐለይሂ ወሰለም ነዚ ደብ እዚ ጠቢኾም ኣስሪሖም ቀሪቦምሉ። ሰይድና መሓመድ ዓለይሂ ሰላቱ ወሰላም ክበልዖ ኢሎም ኢዶም ወስ ምስ ኣበሉ ኢሎሞም፣ እዚ ደብ ዝተባህለ ብልዒ እዩ፣ ስጋ ናይ ደብ እዩ። ዳሕራይ ኢዶም ሰይድና መሓመድ ስሒቦም። ምዋ፣ ተኾንኩ ዳ ኢድኩም ስሒብኩም፣ ሓራም ድዩ? ላ፣ ሓራም ኣይኮነን፣ ላኪን ኣነ ደስ ኣይብለንን እዩ፣ ኣብ ዓደይ የለን እዚ ነገር እዚ፣ ደቂ ዓደይ ኣይበልዕዎን እዮም በሉ። እዚ ኸዓ የረድኣና ሰይድና መሓመድ ኩሉ ነገር ኣይኮኑን ዝበልዕዎ፣ ኩሉ ነገር ኣይኮኑን ከዓ ዝፀልኡ፣ ገለ ገለ ነገራት ዝፀልእዎ ከዓ ኣለዉ። በቲ በቲ ሓራም ኣይኮነን፣ በቲ በቲ ከዓ ሰይድና መሓመድ ኣይፈትዎን እዮም። ሕጂ ንሕና ከም መጠን ደቂ እስላም ነዚ ደብ እዚ ተበላዕናዮ ምንም ሽግር የለን፣ ተገደፍናዮ ግን ይሓይሽ። ላን ሰይድና መሓመድ ፈትዎ ኣይነበሩን። እዚ ከዓ የረጋግፅ ብጣዕሚ እቲ ዓብዪ ፍቕሪ ናህና ብወገን ሰይድና መሓመድ ዓለይሂ ሰላቱ ወሰላም ተሪር ብምዃኑ፣ ያኒ መልእኽቲ ንሰድድ። እወ። ሕጂ ኢልካ፣ عن عبد الله بن عباس رضي الله تعالى عنهما قال: أهدت أم حفيد خالة ابن عباس إلى النبي صلى الله عليه وسلم أقطا وسمنا وأضبا، فأكل النبي صلى الله عليه وسلم من الأقط والسمن وترك الضب تقذرا، وترك الضب تقذرا. قال ابن عباس: فأكل على مائدة رسول الله صلى الله عليه وسلم، ولو كان حراما ما أكل على مائدة رسول الله صلى الله عليه وسلم. ኣይዋ፣ ሕጂ ርኢኹም፣ እዚ ኢልካ ሓትንኦም ንሰይድና ዓብዱላህ ብን ዓባስ እሙ ሑፈይድ ትበሃል ብልዒ ሰዲዳ ናብ ሰይድና መሓመድ ሰለላሁ ዐለይሂ ወሰለም። እዚ ብልዒ እዚ እንታይ ይበሃል? ኣቅጥ ወሰምኒ ወእضበን። الأضب هو الضب، والأقط ድማ ትፈልጥዎ ኢኹም፣ እዚ ከምዚ ልኻይ ዓይነት እዩ ዝመስል፣ ላኪን ዝነቐፀ፣ ያኒ ልኻይ ከሎሲ ዝነቐፀ፣ እሱ ከዓ ሰምን፣ ሰምኒ፣ ሰምኒ እዩ ዝበሃል፣ ሓቀይ? ሰምን እንታይ ይበሃል ብትግርኛ? ሰምን፣ ሰምኒ እዎ። እስከ፣ ወላሂ ረሲዐዮ። ዕሙመን ሰምኒ እዩ ዝበሃል። ሕጂ ሰይድና መሓመድ ነቲ ኣቅጥ በሊዖሞ፣ ነቲ ሰምን ከዓ በሊዖም፣ ነቲ ضብ ኣይቀረብዎን ኢልካ ተቀዙረን፣ ደስ ኣይበሎምን። ደስ ኣይበሎምን ንሰይድና መሓመድ ዓለይሂ ሰላቱ ወሰላም ክበልዕዎ። ዳሕራይ ኢልካ ኣብቲ ማኢዳ ኮፍ ኢሎም ከለዉ ሰይድና መሓመድ ዓለይሂ ሰላም እዚ ነገር እዚ ضብ ተበሊዑ። ሓራም ተትኸውን ሰይድና መሓመድ ስቕ ኣይምበሉን። ነዚ ነገር እዚ ሓራም እዩ ኢሎም ከዓ ምነገሩ። ላኪኑ ሓላል እዩ። ጠይብ ንምንታይ ገዲፍኩሞ ደኣ? ንዓይ ደስ ኣይብለኒ ክበልዖ ኣይለመድኩዎን ይብሉ። ኣብዚ ድማ عن خالد بن الوليد: أتي النبي صلى الله عليه وسلم بضب مشوي، فأهوى إليه ليأكل، فقيل إنه ضب، فأمسك يده، فقال خالد: أحرام هو؟ قال: لا، ولكنه لا يكون بأرض قومي، فأجدني أعافه. فأكل خالد ورسول الله صلى الله عليه وسلم ينظر. رواه الإمام البخاري ومسلم. قال الإمام القاري رحمه الله: أعافه أي أكرهه طبعا لا شرعا. እወ፣ እዚ ኢና ዝበልናኩም፣ እኒ ሰይድና መሓመድ ዓለይሂ ሰላቱ ወሰላም ነዚ ضብ ተባህለ ብልዒ ይጸልእዎ ነይሮም፣ ወላኪኑ ሓራም ኣይኮነን። ካብዚ ከዓ ንጥቀም፣ ገለ ብልዒ ሓላል እንከሎ ሰይድና መሓመድ ይጸልእዎ ነይሮም፣ ገለ ብልዒ ከዓኒ ሓራም እንከሎ ይጸልእዎ ነይሮም ሰይድና መሓመድ። ካብዚ ክንክልከል ይግብኣና። እቲ ዝጸልእዎ ከዓኒ ክንጸልኦ ከዓ ይግብኣና፣ ምእንትን ኣጅሪ ክንረክብ ካብ ረቢ ስብሓነሁ ወተዓላ። ወእዚ ነገር እዚ ከዓኒ፣ ያኒ፣ ወዲ ሰብ መኣዲ ቀሪብካሉ፣ ውይ፣ ደሓን ኣነሲ ሩዝ ብዙሕ ደስ ኣይብለንን እዩ ኢሉ ተይሉሲ፣ ኣይትሕረቕ ወይ ኣይትሕዘን። እንጀራ ጸብሒ በርበረ ድፍድፍ ኣቢልካ ተጌርካሉ፣ ብስሚላህ በል፣ እዚ ብልዒ ናይ ዓድና ተልካዮ፣ ውይ፣ እዚ በርበረ ኣለዎ፣ ኣነ በርበረ ከዓ ይሃስየኒ እዩ ተይልካ ከዓ ኣይትሕረቕ። ገሊኡ ሰባት ድማ፣ ያኒ፣ ይብለካ፣ እሂ መዓንጣ፣ ኪርሻ፣ ወዘተ፣ ኣነስ እንድዒ፣ እዚ ጨንኡ ስለ ድሃስየኒ ኣይበልዕን እየ፣ በጃኻ ኣይተሓዘለይ ይብለካ። ሕጂ ኩሉ ሰብ ኣይኮነን ዱለት ዝበልዕ፣ ኩሉ ሰብ ኣይኮነን ከሙንያ ዝበልዕ። ሕጂ ከሙንያ ያኒ ክርሻ ስለ ዝኾነ ሕማቕ ጨና ኣለዋ። ኣነ ብኣይ ወገን ፈትዋ እየ ከሙንያ። ክገብርዋ እንከለዉ ሱዳንይን ብቡሃራት ገይሮም፣ ያ ሰላም። ወዱለት ካን ንፈቱ ኢና፣ ዱለት ዘይፈቱ የለን ኣብ ዓድና። ላኪን ሓደ ሓደ ሰባት ኣለዉ። ሕጂ ኣዴታትና ወኣንስትና ረቢ ኣጅሪ ክተበለን ክሰርሕኦ እንከለዋ ነዚ ክርሻ 100 ሻዕ እየን ዝሓፅባኦ። ሓፂበን ብሳምና፣ ሓፂበን ብተኣሽሙ፣ ሓፂበን ክሳዕ ጨንኡ ዝኸይድ ተኸኽ እየን ዝብላ። ገሊአን ሰባት ድማ ኣለዋ ብዙሕ ዘይሓፅባ። ሕጂ ኣስለን ይርድኣካ እዩ፣ ተሓፀበን ዘይተሓፀበን ብጨንኡ። እወ። ሕጂ እቲ ክሕፀብ እንከሎ፣ ዳሕራይ ድማ ከብልኦ እንከለዋ፣ ክስኽትጥኦ እንከለዋ፣ ቀደም ኣብ ካንቸሎ ወፂአን ሸኽቲ ተብልኦ ፎኽ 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 ክብል እንከሎ፣ እቲ ጨና ንደገ ይኸይድ። ሎሚ ኣብ ገዛ ስለ ዝኾነ ዝስራሕ፣ እቲ ጨና ነዚ ገዛ ኩሉ ሃነነነነነን ይብል። ሕጂ ክርሻ ጨንኡ ሕማቕ እዩ። ጎረቤት ነይሮምና፣ ዳብልዒ እዮም ኤርትራውያን፣ ዳብልዒ ነይርዎም ኤርትራውያን፣ ገሊኦም ክርስትያን፣ ገሊኦም ኣስላም። እዚ ብስዑድያ እዩ። ሕጂ እቶም ዳብልዒ ዱለት ክገብሩ ኢሎም ነቲ ክርሻ ከስርሕዎ እንከለዉ ጽቡቅ ገይሮም ኣይጽርዎም ግዲ ኮይኖም፣ ሃነነን ይብል። ሕጂ ሃነነን ምስ በለ ኣብቲ ጎረባብቲ ኣብ ገዛና በጽሕ ነይሩ። ጎረቤትና ነይርኒ ፈለስጢኒ። ያ ኣኺ እዚኣቶም እንታይ እዮም ዝበልዑ? እዚኣቶም ሲ እንታይ ይብልዖም? ያ ኣላህ፣ ሓር ሓር ይጨንዋ፣ ኣዑዙ ቢላህ ኢሉ በቃ፣ ኣዓዘኩሙላህ፣ ከምዚ ኢሉ ይጽለል ነይሩ። ብሰንኪ እዚ ገዛ ቀይሩ ተኢለኩም ኣይትኣምኑን። ወላሂ ገዛ ገዲፍዎ ከይዱ። ናም ንሕና ኣይነበረና ኣይጠፍኣና ናይ ዓድና ስለ ዝኾነ፣ ወላ ተጨነናዮ ምንም ሽግር ለሚድናዮ ኢና። ላኪን እዚ ፈለስጢን ንሱን ስድራቤቱን ካብቲ ገዛ ዝነበርናዮ ይብለኩም ሃዲሙ። እምበኣር ሕጂ ነዚ ኣይንሕዘሉን ኢና፣ ለኣኑ ፍዕለን ጨና ሕማቕ እዩ። ላኪን ሓራምሲ ኣይኮነን፣ ሓራም ኣይኮነን። ክቡራት ሰማዕትና፣ ካብቲ ዝጸልእዎ ኸኣ ሰይድና መሓመድ ሰለላሁ ዐለይሂ ወሰለም፣ ብልዒ ክብላዕ ወይ ማይ ክስተ፣ ውዑይ ማይ ወይ ብልዒ፣ ውዑይ ብልዒ። ያኒ ውዑይ ብልዒ ክትበልዕ፣ ካብዛ ሓዊ ውፅእ ኢሉ ውርድ ኢሉ ክትበልዖ፣ እዚ ክልኩል እዩ። ወይ ጸልእዎ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ሻሂ ካብ በራድ፣ ካብ ሓዊ ወሪዳ ተቐዲሓ ክትሰትያ ኣብኣ ከለኻ፣ እዚ ክልኩል እዩ። ለኣኑ ነብስኻ ስለ ዝጎድእ ወኣፍካ ስለ ዘንድደካ፣ ብዙሕ ጉድኣት ስለ ዘለዎ፣ ሰይድና መሓመድ ሰለላሁ ዐለይሂ ወሰለም ይፈትውዎ ኣይነበሩን። ክሰትዩ ከለዉ ሰይድና መሓመድ ኣልሕሉ ኣልባርድ ይፈትዉ ነይሮም። ኣማ ውዑይ ነገር ፈተጠንቀቁ ኢሎሙና፣ ክሳዕ ቁሩብ ድዝሕል፣ ክሳዕ ቁሩብ ድዝሕል። እወ፣ ገሊኡ ሰባት፣ ክቡራት ሰማዕትና፣ ውዑይ ተደይ ኮይነት ሹርባ ኣይቀርባን እዩ። ውዕይቲ ተደይ ኮነት፣ ውዑይ ተደይ ኮነ ሻሂ ኣይቀርቦን እዩ እንዳበለ እዩ ዝሰቲ። ሕጂ እዚ ንሓን ድሕር ደይሃሰካ ተኾይኑ፣ ላኪን መልሓስካ ዘንድድ፣ التهابات ዝገብረልካ፣ ቁሩብ ዝግበር ክሳዕ ትክናቱ ዝኸይድ ኢሎምኻ ሰይድና መሓመድ ሰለላሁ ዐለይሂ ወሰለም። እዚ ሱና ናይ ሰይድና መሓመድ ዐለይሂ ሰላቱ ወሰላም ክርሳዕ የብሉን። በዚ ምኽንያት እዚ መልእኽቲ ሰላም ኢልናዮ ነዚ ፕሮግራም ናህና፣ ለኣኑ ኩሉ ነገር ንዓኻ ዝሓይሽ፣ ንዓኺ ዝሕሉ፣ ሰይድና መሓመድ ሰለላሁ ዐለይሂ ወሰለም ኣብሪሆምልና እዮም። እዚ ሕጂ ዘይጠቅም ነገር ይመስለካ? ላ፣ ይጠቅም እዩ። ወዚ ኸዓ እዚ ዘረጋገጸልካ ኩሉ ነገር ዘኪሮምልና ሰሓባ ናይ ሰይድና መሓመድ ሰለላሁ ዐለይሂ ወሰለም፣ ብጾት ናይ ሰይድና መሓመድ ኣየናይ እዮም ዝጸልኡ ነይሮም፣ እንታይ ይፈትዉ ነይሮም፣ ኩሉ ብጣዕሚ ዘኪሮምልና። ሕጂ ረኤ፣ عن عقبة بن عامر رضي الله تعالى عنه قال: كان رسول الله صلى الله عليه وسلم يكره شرب الحميم. يكره شرب الحميم። እንታይ ማለት እዩ? ሰይድና መሓመድ ሰለላሁ ዐለይሂ ወሰለም ይጸልኡ ነይሮም ውዑይ ማይ ክሰትዩ፣ ሸርሸር ዝበለ ይጸልእዎ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። እዚ ሓዲስ እዚ መን ኣውሪዎ? እዚ ኣልኢማም ኣሕመድ ዘውረየልና ሓዲስ እዩ። ከምኡ ኸዓ እቶም ሙሓቂቂን ናይ ሙስነድ ኣልኢማም ኣሕመድ፣ ሰሒሕ ከም ምዃኑ ዘኪሮምልና፣ ረቢ ርሓመሎም። ክቡራት ሰማዕትና፣ ከምኡ እውን عن أسماء بنت أبي بكر رضي الله تعالى عنهما أنها كانت إذا سردت غطته شيئا حتى يذهب فوره، ثم تقول: إني سمعت رسول الله صلى الله عليه وسلم يقول: إنه أعظم للبركة، إنه أعظم للبركة. رواه الإمام أحمد وحسنه محققو المسند. ኣብዚ እውን ስትና ኣስማእ ብንቲ ኣቢ በክር ትብል፣ እንሳ እንተ ደኣ ስሪድ ዝተባህለ ብልዒ እንተ ደኣ ሰሪሓ ትዓጽዎ ነይራ። ዳሕራይ ክሳዕ ኣጸቢቑ እቲ ትርኪ ናቱ ዝኸይድ ከምኡ ትብል ነይራ። ብድሕሪኡ ኢሎም ሰሚዐ ሰይድና መሓመድ ሰለላሁ ዐለይሂ ወሰለም ኢሎም፣ እዚ ከምዚ ጌርካ ምኽዳን ክሳዕ ትኪ ናቱ ምኻድ ኣዕዘሙ በረከተን፣ ብጣዕሚ ብዝያዳ በረካ ሒዙ ይርከብ፣ ብዝያዳ በርክኡ የርኢ፣ ብዝያዳ ጥቕሚ ኣለዎ ማለት እዩ እዚ ነገር እዚ። ከምኡ እውን عن أبي هريرة رضي الله تعالى عنه أنه كان يقول: لا يؤكل طعام حتى يذهب بخاره، حتى يذهب بخاره، إنه لا يؤكل طعام حتى يذهب بخاره. كان يقول፣ እዚ ኸዓ ዘረባ ናይ ሰይድና ኣቡ ሁረይራ ረዲየላሁ ዐንሁ ወኣርዳሁ ይብል ነይሩ፣ እቲ ብልዒ ክትበልዕ ከለኻ ኣይትብላዕ ክሳዕ እቲ ትኪ ናቱ ዝኸይድ። قال الإمام المناوي رحمه الله: فيكره استعمال الحار لمخالفته للسنة، بل إن غلب على ظنه ضرره حرم. نعم، وإنما كان يحب النبي صلى الله عليه وسلم الحلو البارد كما سبق. እዚ ኸዓ ገሊጽናልኩም ኢና ክቡራት ሰማዕትና። ኣብዛ ነገር እዚኣ ሕጂ እንታይ ንጥቀም? ሸርሸር ዝበለ ማይ ኣይትስተ፣ ሸርሸር ዝበለ ሻሂ ኣይትስተ፣ ሸርሸር ዝበለ ሻርባ ኣይትስተ። ውዑይ ዝኾነ ብልዒ ተቐዳዲምካ ኣይትብላዕ ክሳዕ እቲ ትኪ ናቱ ዝኸይድ። እዚ እዩ ሱነት ነቢይ ሰለላሁ ዐለይሂ ወሰለም። መኣዲ ተቐሪቡ እቲ ትኪ ከምዚ ኢሉ እንዳወፀ ከሎ ዝግ በል፣ ክሳዕ እቲ ትኪ ዝግ ዝብል። ሽዑ ምውቕ ኢሉ ተበላዕካዮ ደስ ዝብለካ ማለት እዩ። ሻሂ እውን ሸርሸር ዝበለ ኣይተቕረቦ፣ መዓናጥቕካ ምእንቲ ከይበትከልካ ወይ መልሓስካ ቦግ ከየብሎ። ስለዚ ተቐዳዲምካ ትብል ሽወያ ስጋዕ ዝዝሕል ቁሩብ ስተዮ ንብለኩም። እዚ እዩ ሃዲ ናይ ሰይድና መሓመድ ሰለላሁ ዐለይሂ ወሰለም። እዚ እዩ መንገዶም ነይሩ። ከምዚ እንዳበሉ ሰይድና መሓመድ ምሂሮምና፣ ከምዚ እንዳበሉ ሰይድና መሓመድ እቲ ንዓና ዝጎድኣና ተጠንቀቑ ኢሎምና፣ እቲ ንዓና ድሃስየና ተጠንቀቑ ኢሎምና፣ እቲ ንዓና ዝጠቕመና ከዓኒ ኣጆኹም ብልዑ ስተዩ ኢሎምና። قل من حرم زينة الله التي أخرج لعباده والطيبات من الرزق قل هي للذين آمنوا في الحياة الدنيا خالصة يوم القيامة. ስለዚ يعني هو الذي سخر لكم ما في السماوات وما في الأرض جميعا منه ኢልካ። ኩሉ ረበል ዓለሚን ንዓና ሰኺርልና፣ ኣብ ባሕሪ ዘሎ፣ ኣብ መሬት ዘሎ ኩሉ ንዓና ሰኺርልና። ረቢ ስብሓነ ወተዓላ ገለ ገለ ተደይ ኮይኑ ንዓና ዝጎድኣና ከም ስጋ ሓሰማ፣ ከም እንስሳታት ሕማቕ ዘለዎ ሓሰኻ፣ ሕማቕ ዘለዎ ነገር ንዓና ዝጎድእ ተደይ ኮይኑ ንኻልእ ነገራት ረቢ ስብሓነ ወተዓላ ኣይሓረመልና ንብለኩም። هذا والله تعالى أعلم። ክቡራት ሰማዕትና፣ وصلى الله وسلم وبارك على نبينا محمد። ድመት ዘሎ ሰሙን ረቢ ዓይኒ ንዓይኒ የራኽበና። ብጣዕሚ የመስግነኩም ጽን ኢልኩም ብምስማዕ። والسلام عليكم ورحمة الله.